Audio Jungle. ስነ ጥበበኛ ጀማል ሳልሕ ብንእሽትኡ ኣብ መድረኽ ድራማ ብምውሳእ እዩ ስነ ጥበባዊ ህይወቱ ጀሚሩ። ን35 ዓመታት ከኣ ከም ተዋሳኣይ፣ ደራስን ኣላይን ናይ መድረኽ ድራማን ፊልምን ኮይኑ ሰሪሑ። ቅድሚ ናጽነት ምስቅልቅል ከምኡ ድማ ረመጽ ዝበሃላ ድራማታት ናብ ህዝቢ ኣቕሪቡ። ድሕሪ ናጽነት ከኣ ምስ ማሕበር ቲያትር መርከብ ሰማእታት ብርክት ዝበሉ ስራሓት ናብ ህዝቢ ከም ዘቕረበ ዝገልጽ ስነ ጥበበኛ ጀማል ሳልሕ ምስ ህዝቢ ዘላለየቶ ራውያ ብዛዕባ እትብል ስርሑ ብምግላጽ ዕላሉ ይጅምር። ናይ መድረኽ ድራማ እያ። ሕጂ ፍታ ራውያ ዓቢ ሮል እዩ ነይሩኒ። ከምዚ ናይ ገበን እንድያ፣ ሓደ ዝድለይ ገበነኛ ኣሎ። ንዑ ዝሃድንዎ ፖሊስ ከኣ ኣለዉ። ዳብል ካስት እየ ሒዘ ዝዋሳእ። ሕጂ ኣብቲ ስንኩል ተመሲለ ይዋሳእ ምስቶም ግሩፕ ናይ ስርቂ፣ ናይ ቅትለት፣ ናይ ገለ ስንኩል ናይ ብዓረብያ ዊልቸር ዝኸይድ። ጥዑይ ምዃነይ ግን ይረኣይ እዩ። ገለ ገለ ሰባት ክቐትል ከለኹስ ይረኣይ እዩ እቲ ኦድየንስ። ግን ዋላ እቲ ኦድየንስ ምስቲ ዝገበርክዎ ማስክ፣ ምስቲ ድምፀይ ዝቐየርክዎ፣ ኣብቲ ኸኣ ድምፀይ ቀይረ እየ ዝዋሳእ ነይረ። ሕጂ ዋላ እቲ ኦድየንስ ሓደ ሰብ ምዃኑ ኣይፈለጠን። ሓፍተይ ኣትያ ነይራ። ዋላ ሓፍተይ ከይተረፈት ኣየለለየትን። ዋላ ኢቨን ስነ ጥበባውያን ኣየለለዩንን። ኣዝያ ጽቡቕቲ ኣሽሙዳት ዝሃበበት ድራማ እያ። ከኣ ሳራውያስ ኩሉ ሰብ ዝዝክራ እያ ሕጂ። ድሕሪኡ ዕፉን ትብል ድራማ ናይ ኣቡበከር ዓብዱልኣወል፣ ናይ ሳምሶም ኪሮስ ዘይሕብእ ጸላም፣ ዝተፈላለዩ ብዙሕ ናይ መድረኽ ድራማታት ኣዝዩ ጽቡቕ ሰሪሕና ሽዑ። ኣብ ናይ መድረኽ ድራማ ዘጥረዮ ተመክሮ ንኽደርስን ንኽኣልን ከም ዝሓገዞ ዝገልጽ ስነ ጥበበኛ ጀማል፣ ብፍሉይ ኣብ ዝተፈላለዩ በዓላት ንዝሰርሖም ስራሓት ከም ኣብነት ይጠቅስ። ብፍላይ ኣብዚ ናይ ጉንበት ኣብ ናይ ሰማእታት ተቕርቦ ጽሑፋት ተጠንቂቕካ ትጽሕፎ ገለ ጽቡቕ ሳሕ መሳጢ ክኸውን ገለ ትብል ኢኻ። ብዙሕ እየ ጽሒፈ ከምኡ። ብፍላይ ኣብዚ ዞባታት፣ ዞባ ጋሽ ባርካ፣ ዞባ ደቡብ፣ ዞባ ደቡባዊ ቀይሕ ባሕሪ ብብዝሒ ዝሰራሕኩሉ ማለት እዩ። ሓንቲ ካብተን ኣብኡ ኣዝያ ተፈታዊት ዝኾነት ኣፍሪቃ ትብል እያ። መልኣኽ ጻዕዳ፣ ሰይጣን ከኣ ጸሊም ዝብል ኣተሓሳስባሲ ኣብ ኣእምሮ ጸለምቲ ሰሪጹስ ጻዕዳ ዝበላ መልኣኽ ከም ዝበላ ኮይኑ እዩ ትሕዝቶ። ኣብ ዓሰብ 2007 እያ ቀሪባ ሕጂ። ምኽንያቱ እቲ ናይ ምዕራብ ምትእትታው ኣብ ናይ ኣፍሪቃ ገለ ከምኡታት ዛዕባ ዝሓዘት እያ። ሕጂ ኢሎም ንገለ ሰባት ካብ ምንታይ ተበጊስካ፣ ገለ ዓበይቲ ማለት እዩ፣ ካብ ምንታይ ተበጊስካ ጽሒፍካያ? ኣነ የንብብ እየ መጽሓፍ። ማለት ዜና እከታተል እየ፣ ይርኢ እየ ገለ። ሕጂ ኩሉ እቲ ጠንቅታት ከምኡ ኮይኑ ይስምዓኒ እሞ፣ ንኸምኡ እየ ከጉልሕ፣ ኩለን ክታኾባ እየ ዘርእየን ኣብታ መድረኽ ነንሕድሕደን። ዳሕራይ እታ ሽሙ እንተረኣይካያ ከኣ ንናይ ካልእ ረብሓ እያ እታ ትፍጠር ግጭት ኢለ ካብ ከምኡ ተበጊሰ ጽሒፈያ ገለ ኢለ እዮም። ሕጂ ሓንቲ ነይራ እውን ኤርትራውያን ሲ ንስደት ምስ ከዱ፣ ዋላ ኢትዮጵያውያን፣ ኤርትራውያን፣ ሶማላውያን ኣብ ስደት ሲ ኣብ ሓንቲ ጎደና ናይ ኣሜሪካ ዝራኸቡላ ሓንቲ ቦታ ፈጢረ እየ። እቲ ላይፍ ናቶም ዝገልጽ ማለት እዩ። ሽኩሽኳ መንነት። ሽኩሽኳ ሲ ሒዙካ ዝጠፍእ እዩ። ናይ መንነት ሽኩሽኳ ሒዙካ ጠፍእ። ሕጂ እቶም መንነቶም ዘየጥፍኡ እዮም ፋይናል ፈንጢሶም ዝወፁ ወይ ዝዕወቱ እያ እታ ሽሙ። ሕጂ ከምኡታት የድህብ ነይረ ኣብቲ ናይ እታ ሽሙ። ምስ ግዜ ናይ መድረኽ ድራማ ብፊልም እናተዓብለለ ብምምጽኡ፣ ኣብ ፊልም ምድራስን ምእላይን ከም ተሰጋገረ ብምጥቃስ፣ ንገለ ስርሓቱ ብኣብነት ይጠቅስ። እዚ ናይ ፊልም ምስ መጸ፣ ጽቡቕ ሽም ዝሓዘት ናይ ፊልም ማለት ባሕሪ ትብል ባዕለይ ጽሒፈያ ማለት፣ for the first time ድርሰት ክጽሕፍ ማለት እዩ። ኢሳያስ ጸጋይ ኦልሞስት ሙሉእ ዳይረክተር ኮይኑ ሒዝዋ፣ ኣነ ከዓ ተሓጋጋዚ ናቱ ኮይነ። ዓቢ ሮል ዘለዎ እቲ ባሕሪ ዝበሃል ካራክተር ንኻልእ ሰብ ኢና ሂብናዮ ነርና። ሕጂ ኢሳያስ ኣይተዓገበን ብኡ። "እስኻ ሓዘለይ፣ ባዕለይ ክኣልያ ስለ ዝኾንኩ እስኻ ሓዛ እዚኣ" ገለ ምስ በለኒ፣ ከም ብሓድሽ ንዕኡ ኣብ ካልእ ቦታ ሂብና፣ ኣነ ኣጽኒዐ ክሕዛ ጀሚረ ማለት እዩ። ብኣ ከዓ ሰሪሐያ። ድሕሪኡ ኣብ ዕግበት ሕልና ትብል ፊልም ዳይረክት ገይረ፣ ናይ ሓወይ እያ እታ ድርሰት። ተዋሳኣይ ጥራሕ ኮይነ ከዓ ኣብ ብርኩታ ቀዳማይን ካልኣይን ክፋል ብፊልም ዝተፈነወ እዩ። እዚ ሽዑ ኣብቲ ግዜ እቲ ሰሪሕና፣ ብድሕሪኡ ዓሰብ ከይደ ስራሕ ማለት እዩ። ኣብ ዓሰብ ምስ ከድኩ ከዓ ምስ ደቂ ዓሰብ ዋላ ሓንቲ ናይ ተዋስኦ ናይ መድረኽ የለን፣ ገለ የለን፣ ዋላ ሓንቲ ኣይነበረን። ግን ድሌት ዘለዎም ተምሃሮ ነይሮም። ንዓኣቶም ኣኪበ እንዳመሃርኩ እዛ ሼኽ ትብል ንዖም ካስት ገይረ፣ ባዕለይ ጽሒፈ፣ ባዕለይ ዳይረክት ገይረ ሰሪሐያ ማለት እዩ። ሼኽ፣ እወ፣ ብትግርኛ። ካብኡ ቀጺልና ናብዚ ምስ መጻኹ ከዓ እንደገና ዳይቨርት ትብል ብፊልም ክንዝርግሓ ዕድል ዘይረኸብና ማለት እዩ። ዳይቨርት ሰሪሐ። ሕጂ እሳ ክንዝርግሓ ኣይከኣልናን። ኩሉ ናብ ዩቲዩብን ናብ ገለን ኮይኑ ከፋፊልና ናብ ዩቲዩብ ዘርጊሕናያ። ሕጂ እውን ብምሉእ ኣብ ዝሓለፈ ቅድሚ ክልተ ሰሙን ተዘርጊሓ ማለት እዩ። ካብኡ ቀጺልካ እዚ ኣብ ምስ ዩቲዩብ ዘለና ሌላ ምስ መምህር ጠዓመ ኣነ ሓንቲ ንኽልተ ትብል ጽሕፍቲ ኣቕሪበ፣ መምህር ጣዕመ ዳይረክት ገይርዋ። እሱ መምህር ጣዕመ ከዓ ድርሳን ትብል ኣቕሪቡ፣ ኣነ ቀንዲ ጠባይ ኮይነ ተዋሲአያ፣ ኪዳነ ጽብሃ ዳይረክት ገይርዋ። ኣቃቡርና ትብል ከዓ ሰሪሐ፣ ባዕለይ ደሪሰ፣ ባዕለይ ዳይረክት ገይረያ። ኣቃቡርና ናይ መድረኽ ነቲ ትንሳኤ ኢልና፣ ንሳቶም እውን ቀጺሎም ነናቶም ከምኡ እንዳገበርና ብሓባር ኢና፣ መሳርሕቲ ኢና። ኤኒወይ፣ ሕጂ ብዚ ናይ ዩቲዩብ ከዓ ሓንቲ ሰብ ኢሎሞ ትብል ተኸታታሊ ትቕጽል ኣላ፣ ከም ሲትኮም እያ፣ ሲትዌሽናል ኮሜዲ። ሕጂ ኣብኣ ከዓ ጣዕመ ሓንቲ እሱ የዳሉ፣ ሓንቲ ኣነ፣ ሓንቲ ሰሙን ናቱ፣ ኔክስት ዊክ ከዓ ናተይ ትመጽእ። ከምኡ እንዳገበርና ክንሰርሕ ጸኒሕና። እንደገና ከዓ ኣብኣ ከለኹ ብጎኒ ጎና ከዓ ጎረቤት ትብል ሲትዌሽናል ኮሜዲ ደሓን ተፈትያ ኣላ ከማን። እሳ ከዓኒ ሕጂ ከባቢ ትሽዓተ ክፋል በጺሕና ኣለና። ደራስን ዳይረክተርን ኣብታ ዳይቨርት ኣለኹ ይዋሳእ እየ። እታ ሰብ ኢሎሞ ድርሰት ጥራሕ እየ፣ ዳይሬክቲንግ ጣዕመ እዩ ዝገብሮ ዘሎ። ኣብዚኣ ጎረቤት ከዓ ድርሰትን ዳይሬክቲንን ባዕለይ ይገብሮ ኣለኹ ማለት እዩ። ድምር እስከ ብሓፈሻ ክንደይ ዝኾኑ ተዋስኦታት ተዋሲእኻ ኣለኻ? ክንደይ ፊልምታት ደሪስካን ኣሊኻን ኣለኻ? ክንደይ ይኾነን ብገምጋም? በብሓደ ክዝክሮ እኳ ተደይከኣልኩ፣ እዚ ናይ መድረኽ ከባቢ 15 ወይ 12 ኣብኡታት ከባቢ ዝኸውን ተዋሲኦ ኣለኹ ናይ መድረኽ። ምስቲ ናይ ባዕላት ሓዊስካ ዝያዳ እዩ። ናይ ፊልም፣ እተን ዝፀሓፍኮን ፊልም ባሕሪ፣ ሽያኽ፣ ዳይቨርት እየን። እዛ ሕጂ ከዓ ተኸታታሊ ዘላታ ከምዚ ኣብ ሰብ ኢሎሞ ዝፅሕፎ፣ እዚ ሲትዌሽናል ኮሜዲ፣ እዛ ጎረቤት ከዓ ትብል። ኣብ እንዳ ዝማም እውን ገለገለ ኣቕሪበ ነይረ ፅሑፋት፣ ገለ ከምኡታት እዩ እቲ ድርሰት። ሕጂ ብዙሕ ሰብ ጠፊእካ ብፊልም ስኢናካ ይብለኒ እዩ። እዚአን እየ ኣብ ብፊልም ደረጃ ዝሰራሕኩወን ማለት እዩ። ኣብ ድርሰት ናይ መድረኽ ምስ ናይቲ በዓላት ኣብ ዞባታት ዘበልኮስ ጋዕ 30 ከባቢ በፂሑ። ነፍሲ ወከፍ ዓመት ሰለስተ ኣርባዕተ የቕርብ ነይረ። ሕራይ፣ ስነ ጥበበኛ ጀማል ሳልሕ፣ ንዝሃብካኒ መብርሂ ብሽመይን ብሽም ተኸታተልቲ ድምፂ ኣሜሪካ የመስግን። ኣብ ቀጻሊ ኸዓ ዓወትን ኣሳልጦን ይምነየልካ። የቐንየለይ። ኣሜን። ታንክ ዩ። ኣነ እውን ክብረት ይሃበለይ። የቐንየልና ነባር ስነ ጥበበኛ ጀማል ሳልሕ ከምኡ እውን ብርሃነ። በዚ እምበኣር ናይ ሎሚ ቅሕ